እግዚአብሔር ስፈትወኩም ለእግዚአብሔር ትነብሩ በእግዚአብሔርን ትነብሩ እግዚአብሔር አምላኽና ዝባረኸኩም ከመይ ሓዲራትኩም ከመይ ቀኒኻትኩም እታሸለውለው ትብልብና እታጨነቕነቕ ትብልብና እታትሕጉስን እትሕዝንን እትምልከት ዓይንና እታኽፉን ጽቡቕን እትሰምዕ እዝንና መንፈሳዊ እዝንና መንፈሳዊ ዓይንና ነትስጋዊ ንሪኦ ሁሉ አስተኻኺሉ ንስጋናውን እንጥቀመሉ ንነፍስናውን እንባረኸሉ መንፈሱ ጎይታ አምላኽና እግዚአብሔር በመላእክ በቅዱስ ሚካኤል ንኽልእኸልና ቅዱስ ፈቃድ ይኹን። እንኳዕና 2018 ዓመተ ምህረት ወርሃ ሰነ ቅዱስ ሚካኤል عن በዓል ዓመቱ ንምኽባር ታሪኽ ዝተፈጸመሉ ዝተጨናነቑ ዝተረጋግዕሉ ፈተና ዝበዝሐሎም ፈተናኦም ዝተፈተሐሉ ከምቲ ዓንተዎ መምህርና ዝነገሩና እንበዓል ባሂራን እንበዓል አፎምያ ብሰይጣን ዝተፈተነት ብሰይጣን ዝነበዐት ሓዘን ስድራኣ ጥራይ ከይኣኽላስ ምስ ጎይታ ክፈልያ ዘጨነቓ ሰይጣን ብቅዱስ ሚካኤል ዝተኣለየላ እግዚአብሔር መንፈሱ ዝለኣኸላ ንዓይና ዓኻትኩምን መንፈስ ይለኣኸላ አምላኽና እሞምባርቲ ትምህርቲ ተማሂርኩም ኢኹም ኣነ እውን ድሓን ደውዒልኩም ክብል ድሓን ሓዲርኩም ክብል ካብቲ ቅዱስ ዝኾነ ህዝቢ እግዚአብሔር ይመስገን ክትብሉ ኣብ ማእኸልና እግዚአብሔር ስለ ዘሎ ናይ እግዚአብሔር በረከት ክቕበል ናይ ብፁዕ ኣቦና ትእዛዝን ተኣዛዝነቱን ንምኽባር ኣብዛ መድረኽ ወፂአ ኣለኹ እምበር ሰዓት እውን ረፊዶ ይኮነን ግን ትልብና ዶማን ኣዊና ኣሎ ህሊናና ይጭነቕ ዘሎ ህሊናና ይሽበር ዘሎ እሞ ብዙሕ ግዜ ክንሕዘኩም ኣይንደልን ሓደ ናይ እግዚአብሔር ቅዱስ ቃል ከምዚ ይብል ጽቡቕ ገረሞም ይረምናዮም በእውነቱ ዕድመ ጥዕና ይሃቦም ካለ ህይወት የስማዓዮም ነገራት ኩሉ ሕማቓት ዝበሃል ይወግደልና እዚ ቅዱስ ቃሉ ጥራይ ካብዞም ሊቃውንትና ንሰምዓሉ ፍጹም ሰላም ይልኣኸልና ጎይታ እሞምበር ኣምላኽና ከምዚ ይብለና ኣብ ዳንኤል ዝተባሃለ ነቢይ ሓዲሩ ኣብ ምዕራፉ መጽሓፈ ዳንኤል 6:22 ከምዚ ይብል ኣምላኸይ መልኣኹ ለኣኸ ናይ አንበሳ ኣፍ ድማ ዓፀወ ኣምላኸይ መልኣኹ ለኣኸ ናይ አንበሳ ኣፍ ድማ ዓፀወ ፈጸመ ይብሎ ዓፀዎ እታ አንበሳ እንታይ ኣይደሊ ነሩ ንዳንኤል ክበልዕ ደልዩ ዳንኤል ከንታ ኣይኮይኑ ነሩ ብኽፋኣትን ብጨካናትን ናብ እስር ቤት ኣትነሩ ኣብቲ እስር ቤት እንዳሃለወ እግዚአብሔር ንዳንኤል ተመልኪትዎ እውን ስቓይ በለን መልአኩ ቅዱስ ሚካኤል ላኢኽሉ ቅዱስ ሚካኤል ተላኢኹኸ ነቲ ክበልዖ ዝደለየ አንበሳ ኣፉ ዓፀዎ ንዓይን ንዓኻትኩምን ከጥፍእ ዝመፀ ፈተና ንዓይን ንዓኻትኩምን ከታልላ ዝመፀ አንደበት ንዓይን ንዓኻትኩምን ካብ ገዛናን ካብ ቤተ ክርስቲያንናን ካብ ኣቦታትና ንኽፈላለያ ዝመፀ አንደበት እግዚአብሔር አምላኽ የዕፀወን ዘይኮነስ እንታይ የስተኻኽለን ናብ ጽቡቕ ይመልሰን ንዓናውን ንዓኻትኩም ኩሌናውን ዘስተውዕል ኣይምሮ ንሕናውን ህዝብና ነስተውዕለሉ ኣይምሮ እስኻትኩምን ቤተ ክርስቲያንኩምን መራሕቲ ቤተ ክርስቲያንኩምን ተስተውዕሉሉን ትርድኡሉን ኣይምሮ ጎይታ አምላኽና እግዚአብሔር ያዘዘና ስለዚህ መልአክ ማለት ተላአኺ ማለት ነው መልአክ ማለት አገልጋሊ ማለት ነው መልአክ ማለት ዘይጭበጥ ዘይድንሰስ በእግዚአብሔር በአምላኩ በፈጣሪው ግን ዝድንሰስን ዝጭበጥን መላእክት እንትልኽ እንተሎ ዝተዓጽወ ገዛ ይኽፈት ዝተጨናነቀ ህዝቢ ይረጋጋ ዝፈረሐ ህዝብውን ሞራል ይነብሮ በረከት ዝሰአነ ህዝቡን በረከት ይረክብ
ደግ እግዚአብሔር ገዛና ከምዘይ ገዛና ንፈርሐለና መንደርና ከምዘይ መንደርና ንፈርሐለና ሃገርና ዓድና ከምዘይ ዓድና ንፈርሐለና ካብዚ ኩለይ ፍርሓት ዘውፅእ ስመን እዩ ንዳንኤል ካብ እስር ቤት ንቅዱስ ጴጥሮስ ካብ እስር ቤት ነቶም መናእሰይ ሰለስተ መናእሰይ እንካብ ኣፈ ኣናብስት ነቶም ኣናብስት ኣፎም ዓፅዩ ነቲ ፍርሓቶም ኣጠናኺሩ ነቲ ጭንቆም ኣረጋጊኡ ነቲ ዝተኣሰርዎ ፈቲሑ መንፈስ እግዚአብሔር ብቅዱስ መልአክ ተላይኹ መፍትሄ ዝረኸቡ ቦታትና በቲ ግዜ ንሱ መናእሰይ ሕዝውን ናይ ትግራይ መናእሰይ ናይ ዓድና መናእሰይ ነፃ ዝኾንሉ ንንግዲ ዝፋጠንሉ ንልምዓት ዝፋጠንሉ ድምፂ ኹናት ደመና ኹናት ዘይሰምዕሉ ዓዲ ትግራይ እትረጋገሉ ኣቦ ትግራይ ዝጸንዓሉ ደቁ ንልምዓት ዝልእኸሉ ደቁ ንትምህርቲ ዝልእኸሉ ካብ ካሊእ ስግዓት ዝወፃሉ ንቅዱስ ዳንኤል ዘውፅእ ኣምላኽ ንቅዱስ ጴጥሮስ ዝፈትሐ ኣምላኽ ነቶም ዝደንገጹ መናእሰይ ዘረጋግአ ኣምላኽ ንመንእሰይ ትግራይ ነደ ትግራይ ነቦ ትግራይ መጽናዕንዕ መንፈስ ብመልአኹ ይልኣኸልና መልአኽ ተላኣኸ እዩ መልአኽ ኣገልጋለ እዩ መልአኽ ንድሕነት ይእዘዝ እዩ መልአኽ ንሰላም ይእዘዝ እዩ ቅዱስ ሚካኤል ሽሙ እውን መልአከ ሰላም እዩ እቶም ኣቦታትና ሊቃውንት ትማሊ 12 ጀሚሮም እስካብ 11 ንዋዜማ ትማሊ 12 ንፈረቓን ጀሚሮም ክሳብ ሎማዓንቲ 11 ንማህሌት እግሮም ዘይተዓፀፈ አንደበቶም ዘይዕረፈ ንኣምላኾም እንዳጸውዑ ንፈጣሪዮም እንዳተናገሩ ቅዱስ ሚካኤል በመንፈስ እንዳተመልከቱ መንፈስ እግዚአብሔር ውሽጦም ተመልዩ ካብ ቤተ መቅደስ ክሳብ ምቋም ማህሌት እግዚአብሔር እንዳገልገሉ ነቲ ነጋዲ ንግዱ ክባርኸሉ ነቲ ዝሓመመ ፈውሲ ክረኽበሉ ነቲ ዝተጨናነቐ መረጋግዒ ክረኽበሉ እቲ ተሰቐለ ጎይታ ግልጽ ክብለና ኣቦታትና ሊቃውንት እንዳለመኑ ሓዲሮም ኣቦታትና ሊቃውንት እንዳጸለዩ ሓዲሮም ከምዚ ይብል ኣነ ይሰቅልዎ አይሁድ ንጎይታና አምላኽና ንኢየሱስ ክርስቶስ ቅዱስ ያሬድ ትልቅ ዝኾነ ኣቦ ሊቃውንት ኣቦ መምህራን ዝኾነ አይሁድ ሰቅልዎ ንኢየሱስ ክርስቶስ ተሰባሰቡ ኣነ ይሰቅልዎ አይሁድ ለእግዚ ሚካኤል አርመመ ወገብርኤል ተደመ ፀሐይ ጸልመት ወወረደ መኮነት ሊቃውንት ዚ እንዳስታወሰ ሓዲሮ ትማሊ ቅዱስ ያሬድ በመንፈስ ምስ አምላኹ እቲ ተሰቀለ ጎይቶም ቅድሚኡ እንዳረአየ እቲ ድሕነት ናይ ፈጣሪኡ እንዳተቐበለ እቲ ተስፋ ናይ ዓለም እንዳተረአዮ ኣብ ቅድሚ አምላኹ ቆይሙ ቅዱስ ሚካኤልን ፈጣሪውን አራኺቡ እግዚአብሔር እንተሰቀል መድኃኔ ዓለም ኢየሱስ ክርስቶስ ኣብ ቀራንዮ መስቀል እንትውዕል ቅዱስ ሚካኤል እንትገርሞ ቅዱስ ገብርኤል እንትጭነቅ ቅዱስ አምላኽና ንቅዱስ ያሬድ በመንፈስ ስለተረድኦ በትርጓሜ ስለዘመስጠሮ በመንፈስ ስለተራራዮ ናይ እግዚአብሔር ስቅለትን ናይ ቅዱስ ሚካኤል ምጭንና ምርባሽ ውሽጡ ጎይቱ አምላኹ ተሰቂልዎ ናይ ቅዱስ ገብርኤል ምድናቁ ከመይሊ ስቀል ከመይሊ መውት ከመይሊ መከራ ይረክብ ከመይሊ በአይሁድ ይተሓዝ ከመይሊ በአይሁድ ይግረፍ ከመይሉ ኣብ ቀራንዮ መስቀል ይውዕል ቅዱሳን መላእክት ተጨኒቆም እታ ፀሓይ ወር ብርሃናየ ህብን ኢላ እታ ወርሕውን ናብ ደም ተለዊጣ እቶም ከዋክብት ረጊፎም ድሕሪ ዚኸ እወ ወይሎም መስቀሉ ኩሎ አብርሃ እንታ መስቀሉ ምስ ወረደ
ናብ መቃብር ምስኣተወ ካብ መቃብር ምስተስአ ታዝ ጸልመተት ዓለም በሪሃ ታቅዱስ ሚካኤል ዝተጨነቀላ ዓለም በሪሃ ታቅዱስ ገብርኤል ዝተደመመላ ዓለም ዝተጨነቀላ ዓለም እቱ ዝፈርሐ ህዝቢ እቱ ጸልመቶ ህዝቢ እቱ ዝነበዐ ህዝቢ ብጎይታና በአምላክና በኢየሱስ ክርስቶስ ካብ ጸልማት ናብ ብርሃን ካብ ሞት ናብ ሕይወት ካብ ምጭንናቅ ናብ ምርግጋእ ካብ ምርባሽ ናብ ዕረፍቲ ደቂ እግዚአብሔር አደ ትግራይ ዕረፍቲ ሃባ መንሰይ ትግራይ ዕረፍቲ ሃቦ አቦ ትግራይ ዕረፍቲ ሃቦ ቅዱስ ሚካኤል ከም ትማሊ ለአኸልና ቅዱስ ገብርኤል ከም ትማሊ ጸዱዕ ሒዙ ለአኸልና ናይ ድንግል ማርያም በረከት ናይ ቅዱሳን መላእክት ተራዳኢነት ናይ ቅዱሳን ጸሎት ናይ ቦታትና ማህሌት ናይ ቦታትና ቡራኬ ናይ እግዚአብሔር ቸርነት ናይ እግዚአብሔር ሰላም በመልአከ ሰላም ቅዱስ ሚካኤል ናብ ዓድና ንኽላ እግዚአብሔር ምሕረቱ ክለኸልና ዳንኤል ዝተናገሮ መልአኩ ለአኸ ክበልዓኒ ዝበለ አንበሳ አፉ ተዓጸወ አነ ወዲ እግዚአብሔር ካብ ማእሰር ተወጻፉ ካብ እስር ቤት ንኽንወፅእ ካብ ጭንቂ ንኽንወፅእ ካብ መከራ ንኽንድሕን ኩሉ ዝከኣለ ጎይታ ንዓይና ዓኻትኩም ንኽልህና በረከቱ ይላኸልና። ወስብሐት ለእግዚአብሔር። እግዚአብሔር ይባርክ።